ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣሜሪካ ብመንግስቲ ኤርትራ ንዝተገብረላ ክልከላን ካልእ ብዛዕባ ኤርትራን ኣመልኪቱ ኣምባሳደር ኣሜሪካ ኣብ ኣስመራ ምስ ኤሪሳት ዝገበሮ ርክብ ዝምልከት ዘሎ ሓበሬታ፣ ክልላዊ መንግስቲ ትግራይ ብዛዕባ ምዕራብ ትግራይ ዝሃቦ ዕላዊ መግለጺ፣ ሩስያ ኣብ ዝሓዘቶ መሬት ዩክሬን ፓስፖርት ትዕድል ምህላዋ ምግላጹ፣ ብሪጣንያ ስደተኛታት ናብ ሩዋንዳ ክትሰድድ ፍቓድ ምርካባን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣሜሪካ ሰብኣዊ ረድኤት ንኤርትራ ከይትህብ ብመንግስቲ ኤርትራ ከም ዝተኸልከለት ላዕለዋይ ሓላፊ ኤምባሲ ኤርትራ ኣብ ኤርትራ ገሊጹ። ስቴቨን ዎከር ኣብቲ ኣብ ወጻኢ ዝመደበሩ ዝዓበየ ኤርትራዊ ሳትላይት ቴሌቪዥን ኤሪሳት ዝተዳለወን ንተራን ናጻ ፕረስን ዝድህስስ ዋዕላ ኣብ ዝሃቦ መግለጺ፣ ኣብ 2005 መንግስቲ ኤርትራ ንትካል ዓለም ለኻዊ ልምዓት ኣሜሪካ ወይ ዩኤስኤይድ ኣብ ኤርትራ ከይሰርሕ ድሕሪ ምእጋዱ፣ ቀጥታዊ ልምዓታውን ሰብኣውን ደገፍ ንህዝቢ ኤርትራ ክህቡ ከም ዘይክእሉ ተዛሪቡ። ዘይቀጥታዊ ደገፍ ብመንገዲ ትካላት ውድብ ሕቡራት ሃገራት ንኤርትራ ከም ዝህቡ ግን እቲ ዲፕሎማሰኛ ጠቒሱ ኣሎ። ንኤርትራውያን ስደተኛታት ብተመሳሳሊ ኣገባብ ብመንገዲ ትካል ስደተኛታት ውድብ ሕቡራት ሃገራት ደገፍ ከም ዝህቡ እውን ተዛሪቡ። ሓደ ላዕለዋይ ዲፕሎማሰኛ ኣሜሪካ ምስ ኣብ ደገ ዝርከቡ ኤርትራውያን ትካላት ሜድያ ካብ ኣስመራ ቃለ መሕተት ከካይድ እዚ ናይ መጀመርታ እዋን ምዃኑ ተገሊጹ ኣሎ። ኣብ ዋዕላ ኤሪሳት ምስታፉ ብዙሕ ነቐፌታ ከም ዝሰዓበሉ ዝገለጸ ስቴቨን ዎከር፣ እቲ ዝወሰዶ ዘይልሙድ ስጉምቲ ኣሜሪካ ንኤርትራዊ ተቃውሞ ከም እትድግፍ ተገይሩ ክረአ የብሉን ኢሉ። ኤሪሳት ናጻ ማዕከን ዜና ምዃኑን መንግስቲ ዘይቅበሎ ርእይቶ ክህልዎ ጸገም ከም ዘይብሉን ድማ ኣነጺሩ። ንሱ ፖሊሲ ኣሜሪካ ኣብ ጉዳይ ኤርትራ ንምብራህ ቅድሚ ሕጂ ምስ መንግስታዊ ማዕከን ዜና ኤርትራ ቃለ መሕተት ክገብር ሕቶታት እኳ እንተቕረበ ከም ዝተነጽገ ግና ብምጥቃስ፣ ኣብ ዝኾነ እዋን ንመንግስታውያን ትካላት ዜና ኤርትራ ሓሳቡ ክህብ ፍቓደኛ ምዃኑ ኣብሪሁ። ንሱ ወሲኹ፣ ናጻ ፕረስ እምነ ኩርናዕ ናይ ጥዕና ዘለዋ ዲሞክራሲያዊትን ናጻ ሃገርን እዩ ክብል እንከሎ፣ መሰረት ሰብኣዊ መሰላትን ቆጠባዊ ምዕባለን እውን ክብል ሞጊቱ። መንግስቲ ኤርትራ ኣብ መዳይ ጥዕና፣ ብፍላይ ድማ ኣንጻር ዝተፈላለዩ ተመሓላለፍቲ ሕማማት ዘካይዶ ናይ ክታበት ወፍርታት ዕዉት ምንባሩ ብምእማን፣ ልምዓታዊ ምዕባለ ኤርትራ በቲ ዘሎ ዘይዴሞክራሲያዊ ምሕደራ ተደሪቱ ኣሎ ኢሉ። እቲ ገደብ ኣልቦ መደብ ሃገራዊ ኣገልግሎት ገደብ ክግበረሉ፣ ናብ ንቡር 18 ኣዋርሕ ክምለስን እውን ጸዊዑ ኣሎ። እቲ ብማንዛ ኣብቲ ዋዕላ ዝተሳተፈ ላዕለዋይ ኣሜሪካዊ ዲፕሎማሰኛ፣ ሃገሩ ኣብ ኤርትራ ናይ ስርዓት ለውጢ ንምምጻእ ዝዓለመ ፖሊሲ የብላን ኢሉ። ነዚ ኣሜሪካዊ ዲፕሎማሰኛ፣ ኣሜሪካ ንደንበ ተቃውሞ ኤርትራ ትድግፍ እንድሕር ኮይና ኣብ ዝቐረበሉ ሕቶ ድማ፣ መጻኢ ኤርትራ ብህዝቢ ኤርትራ እዩ ዝውሰን ክብል ሓጺር መልሲ ሂብሉ። መራሕቲ ኤርትራ፣ ኣሜሪካ ብመንገዲ ናይ ስለያ ትካላታ ይኹን ናይ ወጻኢ ፖሊሲታታ፣ ነቲ ንልዕሊ 31 ዓመታት ፕሬዚደንት ኢሳያስ ኣፈወርቂ ዝምራሕ ዘሎ መንግስቲ ንምዕላው ፈተነታት ከተካይድ ምጽንሓን፣ ኣብ ዞባ ቀርኒ ኣፍሪቃ ዘይምርግጋእ ክትፈጥር ከም ዝጸንሐትን እዮም ዝኸሱ። ብዛዕባ ሃለዋት ኣብ ጥቅምቲ 2001 ኣብ ትሕቲ ቀይዲ ዝኣተዉ ክልተ ኤርትራውያን ሰራሕተኛታት ኤምባሲ ኤርትራ ኣብ ኣስመራ ተሓቲቱ ክምልስ እንከሎ፣ ነቲ ጉዳይ ብሰላሕታዊ ዲፕሎማሲ ምስ ሰብ መዚ ኤርትራ ክዘራረብሉ ምጽንሖም ብምጥቃስ፣ ዝርዝር ሓበሬታ ክህብ ከም ዘይደሊ ግና ኣነጺሩ። እንተኾነ ግን ንሶም ኮነ ብሰንኪ ፖለቲካዊ ርእይቶኦም፣ ሃይማኖታዊ እምነቶም ዝተኣስሩ ኩሎም ናይ ሕልና እሱራት ክፍትሑ ጸዊዑ ኣሎ። ብዛዕባ ምትእትታው ኤርትራ ኣብ ኲናት ትግራይ ብዝምልከት ንዝቐረበሉ ሕቶ ከኣ፣ ሃገሩ ኣሜሪካ ፍሉይ ልኡኽ ብምምዛዝ ነቲ ግጭት ብሰላማዊ ኣገባብ ንምፍታሕ ትጽዕር ከም ዘላ እዩ ተዛሪቡ። ኩሎም ኣብቲ ኲናት ዝተሳተፉ ወገናት፣ ከምኡ እውን ሓይልታት ኤርትራ ምግሃስ ሰብኣዊ መሰላት ከም ዝፈጸሙ እውን ጠቒሱ። ከም ዝፍለጥ፣ ሕቡራት መንግስታት ኣሜሪካ ምስ ኲናት ትግራይ ብዝተኣሳሰር ኣብ ልዕሊ ትካላትን ላዕለዎት ሓለፍትን ጸጥታን ቆጠባዊ ትካላት ህግደፍን እገዳታት ኣንቢራ እያ ትርከብ። እቲ ፈጻሚ ጉዳያት ኤምባሲ ኣሜሪካ ኣብ ኣስመራ፣ ኤርትራ ኣብ ጉዳይ ኲናት ዩክሬን ምስታ ካብኣ ንዝደኸመት ጎረቤት ሃገር ዝወረረት ሩስያ ምውጋና ብምንቃፍ ዘደንጹ እዩ ክብል ገሊጽዎ። ትማሊ ኣብ ዝነበረ ዜናታት፣ ሓደ ካብ መሪሕነት ትግራይ ዝኾነ ጌታቸው ረዳ ንፈረንሳዊት ጋዜጣ ሌሞንድ ዝዘርግሓቶ መንግስቲ ትግራይ ንምዕራብ ትግራይ ክገድፍ ድልየታት ኣርእዩ ዝብል ጽሑፍ ዘለዎ ተቃውሞ ድሕሪ ምግላጽ፣ ክልላዊ መንግስቲ ትግራይ ነፍሲ ወከፍ ኢንች መሬት ትግራይ ብሰላም ይኹን ብዘይ ሰላም ክምልስ ከም ዝደሊ ገሊጹ ዝነበረ ኮይኑ፣ ሕጂ ድማ ቤት ጽሕፈት ዝምድናታት ወጻኢ ትግራይ ኣውጺእዎ ኣብ ዘሎ ዕላዊ መግለጺ፣ ነቲ ብማዕከን ዜና ሌሞንድ ኣብ ኣዲስ ኣበባ ብዝርከቡ ዲፕሎማሰኛታት ተዋሂቡ ዝተባህለ ንምዕራብ ትግራይ ክገድፍዎ እዩ ዝብል ዘረባ ሙሉእ ብሙሉእ ድሕሪ ምንጻግ፣ መንግስቲ ትግራይ ዝኾነ ይኹን ነባሪ ፍታሕ ናይዚ ሕጂ ዘሎ ቅልውላው ኣብ ዳግም ምምስራት ቅድሚ ኲናት ዝነበረ ኩነታት ዝተመስረተ ክኸውን ከም ዘለዎ ወትሩ ብንጹር ከም ዝገልጽ ሓቢሩ። ብተግባራዊ ኣዘራርባ፣ ከምዚ ዓይነት ስጉምቲ ካብ ነፍሲ ወከፍ ትርብዒት ኢንች ብሓይሊ ዝተታሕዘ መሬት ትግራይ ኩሎም ወረርቲ ሓይልታት ሙሉእ ብሙሉእ ዝተረጋገጸ ምውጻእ የድሊ ብምባል፣ ምዕራብ ትግራይ ከም ኣከራኻሪ መሬት ምቕራቡ ንዝኾነ ይኹን ናይ ሰላም ጻዕሪ ተቐባልነት ዘይብሉ ኣንጻራውን ዝሓላልኽን እዩ ኢሉ። መስፋሕፋሕቲ ኢሊት ኣምሓራ ኢሉ ዝገለጾም ሓይልታት ኣምሓራ ብሓይሊ ብሓይሊ ሒዞሞ ኣለዉ፣ እዚ ኸኣ ብቐሊሉ ተቐባልነት የብሉን ክብል ጽሒፉ ኣሎ። ማሕበረሰብ ዓለም ነዞም ንጹሃን ሰባት ዘሸብሩ ዘለዉ ገበነኛታት ንኽወጹ ክጽዕርን ክሰርሕን ይግባእ ብምባል እቲ ናይ ትግራይ ቤት ጽሕፈት ዝምድናታት ወጻኢ መግለጺ ኣውጺኡ ዝርከብ። ካልእ ምስዚ ኣብ ትግራይ ዘሎ ክሳብ ሕጂ መዕለቢ ዘይተረኽበሉ ኩነታት ብዝተሓሓዝ ድማ ሓንቲ ዘ ሪፖርተር ትበሃል ናይ ኢትዮጵያ ማዕከን ዘርጊሓቶ ኣብ ዘላ ዜና ኣብቲ ዞባ ሃዋሁ ናይ ሰላም የንጸላሉ ምህላዉ ገሊጻ። እታ ማዕከን ኣብ ጽሑፋ ኣብዚ እዋን እቲ ዝግበር ዘሎ ናይ ዘተ ጻዕርታት ተስፋ ዘለዎ እንዳመሰለ ይመጽእ ከም ዘሎ ክትገልጽ እንከላ፣ ሓደ ሽሙ ዘይጠቐሰቶ ናይ ኢትዮጵያ በዓል ስልጣን ከኣ ኣብ ቀረባ ሰሙናት ኣብ ትግራይ መስመር ቴሌፎን፣ ኢንተርኔትን ባንክን ካልእ መሰረታዊ ቀረባትን ክጅምር ተስፋታት ከም ዘሎ ከም ዝሓበረ እያ ገሊጻ ዘላ። ከም ዝፍለጥ እቲ ብምስጢር ይካየድ ኣሎ ዝበሃል ዝርርባት ሓቅነቱ ብዘረጋግጽ መልክዕ ክሳብ ሕጂ ብክልቲኦም ወገናት ዝኾነ ዝነጽጎ መግለጺ ኣይወጸን እዩ ዘሎ። መንግስቲ ዓባይ ብሪጣንያ ኣብታ ሃገር ዝርከቡ ስደተኛታት ናብ ሩዋንዳ ክሰጉግ እየ ምባሉ ዝተቃወሙ ተሓለቕቲ ሰብኣዊ መሰላት ነዚ ጉዳይ ናብ ቤት ፍርዲ ብምውሳድ ይግባይ ከም ዝብሉ ገሊጾም። ላዕለዋይ ቤት ፍርዲ ዓባይ ብሪጣንያ ስደተኛታት ናብ ሩዋንዳ ክጉዕዙ ፍቓድ ምሃቡ ስዒቡ እዩ እቶም ተሓለቕቲ ሰብኣዊ መሰላት ጽባሕ ሶኒ ይግባይ ከም ዝብሉ ተገሊጹ ዘሎ። ኣብ ዝቕጽል ሰሉስ 31 ሰባት ናብ ሩዋንዳ ከም ዝምለሱ ዝተነግሮም ክኸውን እንከሎ፣ ኣብዚ ዓመት ተወሰኽቲ ነፈርቲ ስደተኛታት ጽዒነን ናብ ሩዋንዳ ክበራ እየን። ናይ ዌልስ ልኡል ቻርለስ ነዚ ሓድሽ ፖሊሲ መንግስቲ ዓባይ ብሪጣንያ ዘሸብር ክብል ከም ዝገለጾ ሕጉስ ከም ዘይኮነን ጋዜጣታት ዓባይ ብሪጣንያ ጸብጺበን ኣለዋ። ልኡል ቻርለስ ንንግስቲ ዓባይ ብሪጣንያ ወኪሉ ኣብዚ ወርሒ ናብታ ምብራቕ ኣፍሪቃዊት ሃገር ብምጋሽ ኣብ ኣኼባ ሃገራት ኮመንዌልስ ክሳተፍ እዩ። ሓድሽ ፖሊሲ ዓባይ ብሪጣንያ ከም ዝብሎ ብዘይሕጋዊ መንገዲ ናብታ ሃገር ዝኣትዉ ስደተኛታት ናብ ሩዋንዳ ተመሊሶም ከም ብሓድሽ ዑቕባ ክሓቱ እዮም። ምምሕዳር ቦሪስ ጆንሰን ብዘይሕጋዊ መንገዲ ናብታ ሃገር ዝኣተዉ ስደተኛታት ንምግታእ እዚ ስጉምቲ ይወስድ ከም ዘሎ እዩ ዝገልጽ። ኣብዚ ዓመት ጥራሕ ብመትረብ እንግሊዝ ሓደገኛ ጉዕዞ ባሕሪ ኣቋሪጾም 10,000 ሰባት ናብ ዓባይ ብሪጣንያ ከም ዝኣተዉ እዩ ዝሕበር። ሩስያ ኣብ ደቡባዊ ዩክሬን ኣብ ዝተቆጻጸረቶም ክልተ ከተማታት ኼርሶን ሜሊቶፖልን ንዝርከቡ ነበርቲ ፓስፖርታት ሩስያ ምዕዳል ከም ዝጀመረት ሰበ ስልጣን እቲ ከባቢ ተዛሪቦም። ዩክሬን ነቲ ኣብ ግዝኣታ ዝፍጸም ዘሎ ተግባር ምጥማቕ ሩስያውያን ወይ ድማ ሩሲፊኬሽን ክትብል እያ ኮኒናቶ ዘላ። ፕሬዚደንት ቭላድሚር ፑቲን ነቲ ኣሰራርሓ ብፍጥነት ይከታተሎ ከም ዘሎ እዩ ዝግለጽ። ወኪል ዜና ሩስያ ዝኾነ ታስ ከም ዝበሎ፣ ኣብ ዝሓለፈ ዕለት ቀዳም ዝተኻየደ ስነ ስርዓት ቀዳሞት 23 ነበርቲ ከተማ ኼርሶን ፓስፖርት ሩስያ ረኺቦም ኣለዉ ኢሉ። እቲ ወኪል ዜና ወሲኹ ከም ዝበሎ፣ በሽሓት ዝቑጸሩ ነበርቲ ከተማ ኼርሶን ፓስፖርት ሩስያ ክወሃቦም ሓቲቶም ኣለዉ ክብል ተዛሪቡ። እንተኾነ እዚ ብዘይሻራዊ ኣካል ኣይተረጋገጸን። ኣብ ከተማ ኬርሶን ኣመሓዳሪ ኮይኑ ዝተሸመ ሩስያዊ ወተሃደራዊ መራሒ ቮሎዲሚር ሳልዶ፣ ኩሎም ኣሕዋትና ኬርሶውያን ብዝተኻእለ ፍጥነት ፓስፖርትን ዜግነትን ሩስያ ክቕበሉ እዮም ዝደልዩ ክብል ተዛሪቡ። ዩክሬን ነዚ ስጉምቲ ልኡላዊ ግዝኣተይ ዝጠሓሰ ዘይሕጋዊ ተግባር እዩ፣ ከምኡ ድማ እዚ ኣዋጅ ፕሬዚደንት ፑቲን ሕጋውነት የብሉን ክትብል ወጊዛቶ። ሩስያ ካብ 2014 ጀሚሩ ብሓይሊ ንዝተቆጻጸረቶ ክሪሚያን ካልኦት ከባቢታት ዩክሬን ንዝነብሩ ህዝቢ ፓስፖርትታት ክትዕድል ተራእያ ነይራ እያ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።